ንጉሰላ ነርና። ንምንታይ? ሃገር ስለ ዝዓቢ ኩሉ ግዜ ብሃገር ደረጃ እንድሕር መፅያ ከዓ ክስዕር ኣለዋ ኢልና። እዚ ዓይነት ርስሓት ከም ዘለዎ ኣብ ርእሳ ሲ ኣነ ቶታል ኣይፈልጥን እየ ነይረ ኖ። ሕጂ ኣብዚ ቅንያት እዚ መፂኣ ናይ ኣብቲ መግቦም ከምዚ ዶ ከምዚ ዶ ገሊላ፣ እሱ ጉዳይ ኣይኮነን። I don't care። እሱ ናይ ፕራይቨት እዩ፣ ብፕራይቨት ተዛረበቶ እዩ፣ ነቲ ዝምልከቶ ምልከቶም፣ ንዓይ ጉዳይ ኣይኮነን። ብሃገር ክትዛረብ ከላ ግን ኣነ ክዛረብ እየ። ብሃገረይ ዝመፀኒ ማንም ዝላል ስቕ ኢለ ይርእን እያ፣ ስቕ ኢለ ይሕልፎን እዩ። ከም ስቕ ኢልካ ምሕላፍ ድበሃል ነገር የለን። ንሃገር ክትንከፍ ከላ ኣብዚያ ድወፅእ ኣነ። ስለዚ እቶም ሃገራውያን ከዓኒ፣ እቶም ሃገራውያን ናይ ቲክቶክ ከምዚ ዓይነት ነገር ክሰምዑ ከለኹም፣ ኣብ ልዕሊ ሰራዊት ኤርትራ ፀለመ ክመፅእ ከሎ ስቕ ክትብሉ የብልኩምን። ምሻሎ ንሕና ሃገራዊ ማለት እኮ ብሃገር ዝሓስብ እዩ። ብውልቃውነት እንድሕር ኣብ ዘለኻ ኮይንካ፣ ብውልቃውነት እንድሕር ኮይኑ ምስ ጎረቤትካ ምስ ተባኣስካ ወይ ጎረቤትካ እንድሕር ረቢሽካ ኢኻ ትበኣስ። ሃገራዊ ተባሂልካ እንድሕር ኣብ ቲክቶክ ትመፅእ ኣለኻ ግን ሃገር ክትንከፍ ከላ ወይ ብሃገር ዝኾነ ፀለመ ክመፅእ ከሎ ወይ ሕማቕ ውዲት ክመፅእ ከሎ ንዕኡ ክተፍርሶ ክትክእል ኣለካ። ኢድካ ጣሚርካ ስቕ ኣይትበል። ሃገራዊ እንዳበልካን ጠጠው ኣይትበል። ከምዚ ዓይነት ነገር ከምዚ ናይዚ ኣጋዓጋዕ ትዛረቦ ዘላ ሕጂ ማለት እዩ። እንድሕር ውልቃውነት ኣለኩም ኮይኑ ግን ምስ ጎረቤትካ ጥራይኻ፣ ምስ ጎረቤትካ ካምፓኔላ ገይሩ ረቢሽካ፣ ድምፂ ገይሩ ረቢሽካ፣ ጓሓፍ ኣብቲ ኣፍ ደገ ኮፍ ኣቢልካ፣ እዚ ውልቃውነት ትበሃል፣ ሃገራውነት ዝበሃል ነገር የለን። እንድሕር ኣብ ቲክቶክ ኣለኹም ሃገራውያን ትብሉ ግን ኣብ ውልቅኹም ክበፅሓኩም ከሎ ጥራይ ዋጭ ዋጭ ኣይትበሉ። ብሃገር ክትንከፍ ከሎ እዩ ሃገራዊ ዝበሃል። ሃገር ክትንከፍ ከላ ሃገራዊ ኮይንካ ወፂኻ ጠጠው ክትብሎ ኣለካ ነቲ ፀላኢ ማለት እዩ። ንሃገር ከዓ ንዓኺ እስኺ ቅድሚ ሕጂ እንታይ ኮንክ ደይተዛረብኪ? ክንደይ ዓመት ጌርክ ኣለኺ ብደገ ካብ ትወፅእ? ነዊሕ ግዜ ጌርክ ኣለኺ ምሽ? ኣብ ብዙሓት ቻነላት ከዓ ኢንተርቪው ጌርክ ነርኪ። ንምንታይ ብዛዕባ ኣብ ሰራዊት ኤርትራ ከለኺ ከምዚ ዓይነት ገበን ኣብ ልዕለይ ከምዚ ዓይነት ተፈፂሙ ኣነ ክደግሞ ኣይክእልን እየ፣ ኣይደልን እየ፣ ክደግሞ ኣይደልን እየ። ምክንያቱ ሓሶት ስለ ዝኾነ። ሰራዊት ኤርትራ ሲ እንድሕር ኣካል ናይ ሰራዊት ነርኪ፣ ወላ ኣነ ነይረ እኮ እየ። ኣነ ከዓ ኣካል ናይ ሰራዊት እየ። ተረዲእክሎ? ስለዚ ኣይኮን ዶ ከምዚ ዓይነት ነገራት ክትብሊ እንዳ ሽንቲ፣ እንዳ ሽንቲ፣ እንዳ ሽንቲ ክትከድሲ ኣፍቂድኪ ብደቃይቕ ተወሲኑልኪ ኢኺ ትኸዲ። ስኢልካ ምኻድ ድበሃል ነገር የለን። ሕጂ እስኺ ከዓ መፂኺ እቲ ቅድሚ ሕጂ ድበሃል ነበረ። ሕጂ ኣብ ክስታይ ስለ ዘለና ኣይንደግሞን፣ ኣይንደግሞን። ቅድሚ ሕጂ ድበሃል ነበረ ምስማር ዶ ፌሮ ዶ ከምዚ ዶ ገለ ዶ ድበሃል ዝነበረ ኣብ ልዕሊ ሰራዊት ኤርትራ ንስኺ ከዓ ሕብሩ ቀይርኪ ከዓ ኣምፂኽዮ ማለት እዩ። እሞ ኣብ ሰዓት እዚ ኣበይ ኣብዚ እዋን ኣብዚ ረዚን በዓል ኣብዚ ቅንያት ናይ በዓል ናፅነት ኣሽሓት ሰማእታት ዝተኸፈሉላ ብዙሕ ዓይነት ዋጋ ዝተኸፍለ ሃገር ኣብዚ ኣምፂኽያ። እዚ ሃገር ክነግረካ ሓደ ነገር፣ ንስኺ ኣብ ብዙሕ ቻነል ኢንተርቪው ጌርኪ ኢኺ፣ ኣብ ብዙሕ ቻነል ኢኺ ኢንተርቪው ጌርኪ። ንምንታይ እዚኣ ርእሲ እዚኣ ዘየልዓልክያ? እስኺ እኮ ሓዳሽ ኣይኮንክን ኣብዚ ደገ፣ ዓመታት እኮ ጌርኪ ኢኺ፣ ዓመታት እኮ ኣቑፂርኪ ኢኺ። ንምንታይ እዚኣ ርእስቲ ኣልዒልክያ ዘለኺ? ኣብ ሰራዊት ኤርትራ ከለኹ ከምዚ ዓይነት ዓመፅ ኣጋጢሙኒ፣ ከምዚ ዓይነት በደል ኣጋጢሙኒ ድበልኪ ኣስምዕና ትብሉ ሰባት እንተለኹም ከስምዓኩም። ሓደ ሓደ ግበሩ እቶም ደይሰማዕኹም። ኣታ ሃገር ትበሃል ፋሽን ሾው ገለ ክትሰርሕ ከላ ኣብዚ ስፖርት ንገብራ ነበርና ማለት እዩ። ንምንታይ ኣይገበርክዮን? ንምንታይ ኣይተዛረብክን? ኣብቲ ብዙሕ ቻነላት ትወፅእ ነርኪ ብዛዕባ እዚ ዓመፅ ከም ዝወረደኪ እሞ ከዓ ኣብ ሰራዊት ከለኺ እሞ ከዓ ከምዚ ሓላፊ ገለ ትብልዮ ዘለኺ እንታይ ኮንኪ ሽዑ ደይተዛረብኪ? ንምንታይ ኣብ ሰዓት እዚ ኣብዚኣ ሰዓት እዚኣስ ንምንታይ ኣምፂኻ እዛ ዘረባ እዚኣ? እሞ ከዓ ኣብዚ ቅንያት እዚ፣ እዚ ቅንያት በዓል ናፅነት ኣብቲ ረዚን በዓል ፀላኢ ኩሉ ግዜ ብኩሉ እዩ ዝመፆ ነዚ ህዝቢ እዚ፣ ነዚ ህዝቢ ኤርትራ ፀላኢ ብኩሉ መፆ። በቃ ብፍላይ እቲ ዝገርመንን ዘሕዝነንን ንዓይ ኩሉ ግዜ ሓደ ረዚን በዓል ክለዓል ከሎ ገለ ነገር ክመፅእ ኣለዎ። በቃ ነዚ ከዓ ብንቕሓት ክንሪኦ ኣለና። ናትክ ከዓ ተልእኾ ወይ ውዲት ወይ ክፍኣት ፀለመ ወይ ከዓ ነዛ ናይ ፈያ ብላሎም ኣብ መግቦም ጌርኩም ከም ዝግበርዎም ትብሊ ዘለኺ ንዓኣ ንምጥፋእ ዲኺ ምፂኽያ? በል ኣነ ከዓ ነዚኣ ዝገበርክያ ካብኣ ትገድድ። ነዚኣ ከዓ ንሓዊ ክውልዓለ ሰራዊትና ከምኡ የለን፣ ሓለፍትና ከምኡ ይገብሩን እዮም። ተረዲእክሎ? ኣብዚ ትማሊ ትማሊ ክንምክት ከለና እንታይ ኮንክ ዳ ወፂኺ ሽዑ ደይ ትዛረቢ? እወ ኢልክ ደኣ ነቲኦም ደብሉ ነበሩ ዘፀልሙ ዝነበሩ ንዕኦም ዝተኾንኩም ዳ ሽዑ እወ ንዓይ ከ ከምዚ ኣጋጢሙኒ ነይሩ እንታይ ኮንክ ዳ ደይ ትዛረብኪ? ስለዚ የጋጠመኪ ስለዘየለ ሓሶት ስለ ዝኾነ። ሕጂ ኣብዚ ህዝቢ ክበልዓኪ ምስ ደለየ ሰሚምኩም ቅተልኦም ገለ ስለ ዝበልኪ ኣብ መግቢ እትዋሎም ስለ ዝበልኪ ንዓኣ ንክተጥፍእ እያ እሳ ስለ ዝበርትዓትኪ ንዓኣ ክትወፅያ ስለ ዘይከኣልኪ እንታይ ኣምፂኺ? ኣብ ሰራዊት ኤርትራ ከለኹስ ሓላፊ ከምዚ ገይሩኒ፣ ሓላፊ በቲ ሸንጢሩኒ፣ ሓላፊ ተጋሲሱኒ ትብል ኣለኺ። መን እዩ? ሕጂ ኩላ ክተምፅያ ኢኺ፣ ብሙሉኣ ኢኺ ተምፅያ። ትፈልጥ ዶ? ብሙሉኣ እዚ ተናኺፍካ ኣፀሊምካ ሃገር ሰራዊት መራሕቲ ኣፀሊምካ ምኻድ ድበሃል ነገር የለን። ንዓኺ እያ ከምታ ቅድሚ ሕጂ ስፖርት ዝገበርናኪ ቁልቁል ኣፍ ክደፍኣኪ ሚድያ ኢኻ ክትፈልጥዮ ማለት እዩ። ልዕሊ ኩሉ ድሕሪ ሃገረይ እዩ፣ ኩሉ ከዓ ድሕሪ ክብርታተይ እዩ። ስለዚ ንሕና እኮ ትማሊ ትማሊ ኣብዚ ናይ ሾው ክትወዳደሪ ከለኺ ሃገር ክተፀውዒ ብሃገር ክትስመይ ደኣ እምበር ንሃገር ቁልቁል ኣፋ ንክትደፊ ንሃገር ክተጸልምያ እንድሕር ኮይኑ ኣነ ኣይገድፈክን እየ። ኣነ ብውልቀይ ኣይገድፈክን እየ። ኣነ ብውልቀይ ኣይገድፈክን እየ። ኣይገድፈክን እየ። ንምንታይ ካብቲ ወፂ ነዊሕ ዓመት ጌርኪ ኣብ ብዙሕ ሚድያታት ኢንተርቪው ጌርኪ ነዚኣ ርእስቲ እዚኣ ልዒልኪያ ኣይትፈልጥን። ንምንታይ ሕጂ ልዒልክያ? እዚኣ ሰሙምኦም ቅተልኦም ገለ ስለ ዝበልኪ ንሳ ምውፃእ ስለ ዝኣበኽያ ንሳ ገበን ስለ ዝኾነት ንዓኣ ንክትወፂ ክትብሊ ነዚኣ ናይ ሰራዊት ኤርትራ ኣምፂኽያ። ተጋሲሶም ንዶ ጅኒ ዕፍሪት ገይሮም ንዶ ትብል ዘለኺ ማለት እዩ። ስለዚ እቶም ሃገራውያን ከምዚ ዓይነት ነገራት ክትርእዩ ከለኹም ኩሉ ይስነድ እዩ። ኩሉ ይስነድ እዩ። ኣብዚ ንዛረቦ ሶሻል ሚድያ ኩሉ ይስነድ እዩ። ከም ታሪክ ከ ኣብ ታሪክ ይተርፍ። ስቕ ኢልኩም ኣይትረኣዩ። እንድሕር ውልቃውያን ኮንኩም ከዓ ሃገራውያን ኣይትበሉና እዞም ኣብ ቲክቶክ ዘለኹም ማለት እዩ። እንድሕር ውልቃውያን ኮንኩም ሃገራውያን ኣይትበሉ። ከምዚ ዓይነት ነገር ክመፅእ ከሎ ይስነድ እዩ፣ ኣብ ታሪክ እዩ ዝተርፍ። ስቕ ኣይትበሉ። ሰራዊት ኤርትራ ከምዚ ገይርኒ ትብለኩም ኣላ። እንታይ ኮይና እዛ ሃገር ትበሃል ሰበይቲ እንታይ ኮይና ከምኡ ቅድሚ ሕጂ ዘይተዛረበ ዘይትብሉ ወይ ዘይትሓስቡ? ንምንታይ ኣብዚ በዓል እዚ ምፅኣቶ? ንምንታይ ኣብዚ እዋን እዚ ምፅኣቶ? ቦታ ስኢና ነዚ መዛረቢ ወይስ ባይታ ስኢና ነይራ? ኖ፣ ከምኣ ዝረኸበ ባይታ ከማን የለን። ኣብ ብዙሕ ቻነል ንሳ ኢንተርቪው ገይራ እያ። እንታይ ኮይና ሽዑ ዘይተዛረበት ደኣ? እንታይ ኮይና ዘይተዛረበት? ሕጂ ርኢኹም ክፍኣት ክፍኣት እዩ። ክፍኣት፣ ተንኮል፣ ሕስድና፣ በቃ ምሻሎ ካብቲ ኤርትራውነት ምውፃእ፣ በቃ ነቲ ኤርትራውነት ኩሉ ግዜ እንድሕር ጓሕጒሖም ክትርጉዮ ኮይኖም ኣብ ከምዚ ዓይነት ነገር እዮም ዝጨማለቑ ማለት እዩ። ሕጂ ህዝቢ፣ ሰራዊት፣ መንግስቲ እዚኦም ሓደ እዮም። ሰለስተ ስላሴ ብሓንሳብ እዮም ዝኸዱ እዚኦም። ከምዚ ናይ ሰለስተ ስላሴ ብሓንሳብ እዮም። ህዝቢ፣ መንግስቲ፣ ሰራዊት እዚኦም ሰለስተ ኣካል እዚኦም ብሓንሳብ እዮም ዝኸዱ ኩሉ ግዜ። ሰለስተ ስላሴ በሃሉ። ንስኺ ከዓ ሕጂ ኣብ ሰራዊት በፂሕክስ ንሕና ንሓቑፈኪ መስለኪ? ሰራዊት ማለት እኮ ካብቲ ህዝቢ ዝወፀ እዩ፣ ክትፈልጥዮ ማለት እዩ። ስለዚ ህዝቢ ኤርትራ ከዓ ብሰራዊቱ ድመፆ ኢና ተወዲኡ ኣሎ። ንስኻ ኣብ ከምዚ ወዲቕኪ ዘለኺ እታ ባይታ ናይ ጭቃ እንዲኺ ደሊኻ ኣውዲቕና ክንሓስየኪ ኢና። ኣብ ኣውዲቕና ክንሓስየኪ ኢና ክትፈልጥዮ ማለት እዩ። ብጣዕሚ እኳ እያ ትገርመኩም፣ ኣይገርመኩምን? እቲ ዘረባኣሲ ሳክት ስቱፒድ፣ በቃ ናይ ስቱፒድ ስቱፒድ። እንድሕር ተበዲልኪ ኮንኪ ንዓና እንታይ ግበሩና ትብልና ኣለኺ? እንድሕር ተበዲልኪ ኮንኪ ንዓና እንታይ ግበሩና ትብልና? ሓንሳብ መፂኺ ሰሙምኦም ዶ ቅተልኦም ዶ ገለ ዶ ትብሊ። ሓደ እዚ ሬድ ላይን ዝኾነ ገበን እዩ። ተረዲኪ? ቆልዓ ሓቂፍኪ ከምኡ ክትብሊ ከማን ኣይግባኣክን እዩ። ተደሊኺ ደኣ በሊ ማለት እዩ። ቆልዓ ህፃን ሓቂፍኪ ኣብ ከምዚ ክትብሊ ኣይትኽእልን። ስለዚ ጨካን ኢኺ ማለት እዩ። ጨካን ኢኺ፣ ጨካን ኢኺ። እዚ ሕጂ ፕራይቨት ህይወትኪ እዩ፣ ፕራይቨት ዘረባኺ ኢልና ሸለል ኢለዮ ምሽ ኣይመልከተኒ ኢለ ፕራይቨት ክስታያ እዩ ጉዳይ ኣይኮነ ኢለ ብሃገር ብግድ መፂኺ ንዓኣ ንክተጥፍኢ ናይ ሰራዊት ኣምፂኺ ማለት እዩ። ስዲ ኢኺ፣ ናይ ብሓቂ ስዲ። ዝድንግፀልኪ ዝሓዝነልኪ ኣብ ጎንኺ ዝኾነ ህዝቢ ከምዚ ጌርኪ ክትብድልዮ ከለኺ ብሰራዊቱ ክትመፅዮ ሰራዊት ህዝቢ ኤርትራ በሪ ክትፈልጢ ህዝቢ ኤርትራ ብሰራዊቱ ድመፆ እቲ ቀዳማይ ፀላኢ እዩ ክትፈልጥዮ። ብሰራዊቱ ዝመፆ እቲ ቀዳማይ ፀላኢኡ እዩ። እዚኣ ክትወስድያ ኣላትኪ። እስኺ ከዓኒ በቲ ፍኹስ ዝበለ ከይትጅምሪ ከም ዓዲ ገሊአን በቲ ብርትዕ ዝበለ ጀሚርክዮ፣ በቲ ዝበርትዐ ጀሚርክዮ ማለት እዩ። መን ይፅባሕ ንጎ ንዓኺ ስፖርት ገብረኪ? ክትመፂ ኢኺ እኮ ብዝኾነ ክትመፂ ኢኺ። ሸሓንላ ኣብዚኣ ብሽም ኤርትራውያን ቅድሚ ሕጂ ናይ ቅፅሪ ኣለዋ ቅፅሪ ኢኽና ቅፅሪ ኣለዋ ቅፅሪ ቅፅሪ ኣለዋ ቅፅሪ ገለ ክተርእየና ስፖርት ጌርናኪ። ሕጂ ኸዓ ክትመፂ ኢኺ። ሎሚ ዲኺ ንዓመታ ዲኺ ድሕሪ ንዓመታ ዲኺ ክትመፂ ኢኺ እኮ ክትመፂ ኢኺ። ኣብዚኣ ኣለኻ ሓንቲ ድስቲ ፅብቕቲ ምፅእ ኣለኹ ምስ ክልተ መትሓዚኣ ባዕላ እያ ትኽደን ባዕላ ከዓ ትዕፆ ብሽም ኤርትራውያን ከብላ ደልየ ኣለኹ ስፖርት ግበርና እንተልኪ ኣይንገብርን ክብለኪ ኢና ንሕና ከዓ ኣይንገብርን። እታ ንሰራዊት ኤርትራ ደፀለምክዮ ንሳ ከዓ ሒዝናያ ኣለና ከዓ ንብለኪ ንሕና። ሕጂ ተዋሪድኪ ተዋረድኪ ትዋረዲ። ከምዚኦም ዓይነት ሰባት ርካሻት ኩሉ ግዜ ክትጥንቀቁ ኣለኩም እቶም ሃገራውያን። ሕጂ ክትምልሱ ከዓ ኣለኩም። ስቕ ምባል ዝበሃል ነገር የለን። ድኾነ ነገር ከምዚ ቆልዓ ብርሑሱ ቆርበ እንታይ ዝበሃል ቆልዓ ብንኡሱ ቆልዓ ብንኡሱ ቆልዓ እንታይ ዝበሃል ቆልዓ ብርሑሱ ቆርበት ብርሑሱ ኩሉ ነገር ሓደ ነገር ክመፅእ ከሎ ብእዋኑ ክትድስቆ ክትክእል ኣለካ። እዛ ሰብ እዚኣ ከዓ ሓሳዊት እያ፣ ብጣዕሚ ሓሳዊት እያ። ፈራሕ ናይ መወዳእታ ፈራሕ። ንተዛረብክዮ ቃል ውፅዮ፣ ስልክ ብትብዓት ውፅዮ። ወላ ይደኩሩኺ ወላ ይጨፍጨፉኺ ወላ ገለ ሰምምኦም ስለ ዝበልኪ ንሳ ስለ ዝበርትዓትኪ ኣብ ኩሉ ሚድያታት ስለ ተደበልኪ ስለ ዝተዋረድኪ ንዓኣ ነቲ ዓቐበት ክትወፅያ ስለ ዘይከኣልኪ ናይ ሰራዊት ኤርትራ ቅድሚ ሕጂ ከምዚ ገይሮም እዮም ኣብ ሰራዊት ከለኹ ኢልኪ ንዓ ኣጀንዳ ክትቀይርያ ለልኪ። ነሪኣ ኸ ንሓዊ ንውላዕ ኢና ክትፈልጢ። ነዚኣ ኸ ንሕና ባልባል ነይነተን ትሕሸኪ። ኤርትራዊ ከዓኒ ተቃዋማይ ይኹን ደጋፋይ ይኹን ብፍላይ እቲ ፒውር ዝኾነ ማለት እዩ። እዚኦም ከምዚ እምኒ ዝድርብዩ ህዝቢ ዝፈግኡ ደይኮነ ብሓሳብ እዚ ጎዲልኒ እዚኣ ተትምላእ ነይራ ገለ ድብሉ እቶም ጥዑያት ከዓኒ ዋላ ንሶም ኣይገድፉኹን እዮም ክትፈልጢ ማለት እዩ። ክትፈልጥዮም ብዕልግቲ። ኣነ ከምዚኦም ዓይነት ሰባት ስቱፒድ ሰብ ጸላእኹ በጃኹም። ቆረብሲ ቆረብ ንናትካ ገበን እንድሕር ገበን ጌርካ ኣለኻ ባዕልኻ ክትወፆ ጥራይ ደለካ። ገበንካ ባዕልኻ ክትወፆ ኣለካ። እቲ ዓቐበት እንድሕር ተሪራ ኣላ ወላ ብፍሑኽ ፍሑኽ ወላ ብፍሑኽ ፍሑኽ፣ ወላ ከምዚ ናይ ጠበቕ፣ ብከምዚ ናይ ጠበቕ፣ ከምዚ ብኣፍ ልብኺ እንዳተሰሓድኪ ውፅዮ። ምክንያቱ ሲ ክትወፅኦ ኣለካ እምበር ንዕኡ ክትዕረ ክትብል ነቲኣ ክገድፉን እስከ በዛ ናይ ስሚ እንተገደፉን ኢላስ እንታይ ኣምፅኣ? ናይ ሰራዊት ኤርትራ ኣምፅኣ። ድገደደ፣ ድገደደ፣ ካይንገድፈኪና። በላ ኣነ ኸ ከምዚኣ ኣብዚኣ፣ ንኽስ ኣብዛ ኩርምተይ። ኣነ መጀመርያ ዓሌት ናይ ገመል ኣለኒ። ኣነ ንዝነኸስኩሉ ካይረጊፀ፣ ካይሓሰኽዎ፣ ምስ ጭቃ ካይሓዋወስኩ ኣይገድፎን እየ። ፍጹም ኣይገድፎን እየ። ብሃገረይ ዝመፀኒ፣ ብክብርታት ድመፀኒ ከዓ ክሳብ ኣብ ደገ ሞት እየ ድኽረሉ። ንጹር እዩ ናተይ መንገዲ። ከምዚ ሲጥ ሚጥ ናብቲ ናብቲ ድበሃል ነገር የለን። ስለዚ እስኺ ሃገርካ ኣብዚኣ ሰቒልናኪ ነርና እንዲና፣ ከምዚኣ ክግልብጠኪ እየ። ካባይ ኣነ ክጅምረኪ እየ ባዕለይ። ነዚኣ ድበልክያ፣ እዚ ኣብ ሰራዊት ኤርትራ ከምዚ ጋጢሙኒ ዝበልክዮ፣ ድሕሪ ክንደይ ዓመታት፣ ክንደይ ዓመት ገይራ ካብ ትወፅእ? 20 ዶ ትገብር? ክንደይ ዓመት ገይራ ካብ ትወፅእ? ክንደይ ገይራ? 15? ክሳብ ክንደዚ ዓመታት ኣብ ደገ ነርክስ እንታይ ኮንኪ ዘጋጠመኪ ሽዑ ዶ ተዛረብኪ? ሕጂ ንምንታይ ኣምፂኽያ? ሕጂ ኣምፂኽያ? ሰራዊት ኤርትራ ኣስምዕና ትብሉ ከስምዓኩም። ኣስምዕና ትብሉ ሰባት ከስምዓኩም። ሓደ ሓደ ግበሩ፣ እንታይ ከም ዝበለት ከስምዓኩም። ኣነ ቃል እንታይ ድበሃል? ብኣፎም ድዛረቦ እየ ደስምዕ እምበር ብኣፈይ ክዛረብ ኣይደልን እየ። ምክንያቱ ህዝቢ ኤርትራ ኣየጸልምን እዩ። ኣነ ኸ ኣካል ናይቲ ህዝቢ ስለ ዝኾንኩ ህዝበይ ጭዋ እዩ። ደጸልም ድሕሱ ቅልውላው መንነት ዘለዎ ካልእ ተልእኾ ዘለዎ ብዕሉግ ዝኾነ ኣካይዳ ማለት እዩ። ሕጂ ኣስምዕና እንታይ ኢላ እታ ፋሽን ሾው ድገበረት ትብሉ ሰባት ተለኹም ክነስምዓኩም ኢና። ሓደ ሓደ ግበሩ፣ ሓደ ሓደ ግበሩ። እዛ ሰብ እዚኣ ሎቕመፅመፅ ተብዝሓላ ሎቕማፅ። እዋ፣ ክንዲዚ ዓይነት ሎቕመፅመፅ ኣሎ? እንታይ ሎቕመፅመፅ፣ ሎቕመፅመፅ ትብል? ኣብ ኤርትራ ከለኹ ማለት እዩ፣ ኣብ ሓይልታት ምክልኻል ከለኹ፣ እቲ ጀነራል፣ እቲ ሓላፊ ኮሎኔል ዝነበረ፣ ኣነ ናቱ ሰክረታሪ ነይረ። ብዕድመ ኣነ ጓል እየ ድኸውን፣ ብኽሪ ጓልስ ክንዳይ ነይረ። ኦኬ፣ ምሳይ ሳዋ ወሪዳ። ብጣዕሚ ሴክሹዋሊ ሃራስ ይገብረኒ ነይሩ ማለት እዩ። ኣብ ካልእ ዲፓርትመንት ነይረ፣ ምስ ረኣየኒ መፅአ፣ ኣብቲ ኣብ በሪኽ ቦታ ይገዝኡ፣ በሪኽ ፓላሶ ማለት ከምዚ ጎቦ ዓይነት ኣብኡ እያ ገዝኡ፣ ኩሉ እዩ ዝርኢ ኣብ ታሕቲ። ኣነ ኣብቲ እንዳ ስነዳ እየ ተመዲበ ነይረ መጀመርያ፣ ግን ብጣዕሚ ለስትፉል ስለ ዝኾነ ኣብ ልዕሊ ጓል ኣንስተይቲ ምስ ረኣየኒ፣ እዚኣ ጓል ሰክረታሪ ተድልየኒ ናብ ኮምፒውተር ሳይንስ ፍልጠት ዘሎ፣ ናባይ ብልዋ እዩ። ሽዑ ምስ መጻኹ ድሕሪ ወርሒ፣ ድሕሪ ክልተ ሰሙን ገለ መለ ማለት እዩ። ሕጂ እቶም ምሳይ ዝነበሩ ምስኦም መሳርሕቶም ገለ ፈሊጦም ኣብኡ ከለዉ ኣደናግዮማ እዛ ጉዳይ ግን፣ እሱ ኢንፎርስ ገይሩ በቃ ትሰድዋ ኣለኩም ኣርያ ደሎ ስራሓት ገለ መለ ገለ ኢሉ ረቢሽዎም። ኦይ ሄለን ትሮይ ኪድ እንታይ ብሰንኪ ክዶ ኣብ ሓደጋ ክንኣቱ ኮይና ክትወና ክእል ቤት ማእሰርቲ ከምዛ ሄለን ትሮይ፣ ዓዲ ምሉእ ዝደምሰሰት ብኣኺ ክእሰር ኣይኮናን ገለ ኢሎምኒ ሰሪሕ ከይደ ማለት እዩ። So፣ ንሱ ሰርሕ በቃ ሴክሹዋሊ ሃራስ ዝገብረኒ ግን I did not allow anything ኣብቲ ነፍሰይ ማለት እምበር ካብ ኤርትራ ካብ ዓደይ ክወፅእ ድሌት ኣይነበረንን። ፈፂሙ ድሌት ኣይነበረንን ካብ ዓደይ ክወፅእ። እዚ ሰብኣይ እዚ ኣሸጊርኒ ማለት እዩ። ትንክፈካ ኣነስ ሰብኣይ መንእሰይ ከማይ ከማን ስዒመ ስዒምኒ ይፈልጥን እዩ። ዓርኪ ከማን ቦይፍሬንድ ኣይነበረንን ሽዑ ግዜ። ተሓልየ ኮስኪሰ ከይደ ንሳዋ ማለት እዩ። ወላ ሓንቲ ዝኾነ ይኹን ነገር ሲ ሴክሹዋሊ ኢንተራክት ዝገበርክዎ ወዲ ኣይነበረን። እዚ ሰብኣይ እዚ ዓቢ ሰብኣይ ከምዚ ገይሩ ከምዚ ክብለኒ ከሰክፍ። ዋይ፣ ግደፍኒ እስኪ በጃ ኢልናኪ፣ ግደፍኒ። ዋይ፣ ወላ እቲ ዘረባስ ደይ በቃ፣ ደይ ተሰረዐ እቲ ዘረባ። ሕውስ፣ ውስ፣ ውስ። ጓሉ ምሳይ ነይራ፣ ክንዳይ ትኸውን ጓሉ፣ እዚ ኩሉ እስከ ከመይ ገይራ በፂሓ? እቲ መርዓ ዲኹም ጌርኩም ነይርኩም ተዓዲምኩም? መርዓ ድዩ ነይሩ ወይስ ናይ ቤተሰብ ጥምቀት ነይሩ? ጓሉ ምሳይ ወሪዳ ትብል ኣላ። ጓሉ ሲ ምሳይ ወሪዳ ኣብ ሳዋ። ጓሉ ንዑ ነቲ ኣቢሉኒ ትብል ደላ ማለት እዩ። ደይከውን፣ you know፣ ኣቲ ንሕና ክነግረኪ ማለት እዩ። ሃገረይ ትበሃል ሰብ ብጣዕሚ ሕስርቲ፣ ናይ ሕስርቲ፣ ሕስርቲ ከማኻ ዓይነት ሰብ ርእየ ይፈልጥ። ንሕና ኣብዚ እንዲና ሰቒልናኪ ነርና፣ ካባይ ጀሚርካ ኣብዚ ሰቒልናኪ። ኣብዚኣ፣ ከምዚ ኣኽሊል ኣብዚኣ። ሕጂ ግን ጨርቂ ክንገብረኪ ኢና። ትፈልጢ ዲኺ? ህዝቢ ኤርትራ ከዓኒ ብሰራዊቱ ዝመጾ እቲ ቀዳማይ ጸላኢኡ እዩ። ሓጻር ትግርኛ ርደክሎ። ደይከውን ነገር ካብ ሳዋሲ ምስ ተሓላፍስ ምስ ጓሉስ ብሓንሳብ ነርና ትብል ኣላ። እሞ ንስኹም ኣብ ውራይ ኢኺ ነርኪ ማለት እዩ መርዓ። ኣብ ዕሰለ ኢኺ ኬድኪ ነርኪ። ዕሰለ? እንታይ ክትብለና ደላ? ዘይከውን ነገር እንዶ ኣይትዛረቢ። ነዚ ናይ ምስማም ዶ ገለ ዶ ድበልክዮ? ነዚ ሚድያ ብምሉኡ ካብቲ ቲክቶክ ጀሚርካ ክሳብ ፌስቡክ፣ እዚ እንታይ ዝበሃል ዩቱብ፣ ኩሉ ዋይ ዋይ ይብላ ኣሎ ብኣኺ። እንታይ ዓይነት ብዕልግቲ እያ እዚኣ? እምበር ከ ኤርትራዊት ድያ? ከምዚ ዓይነት ጨክን ምጭካን ከሎ ድዩ? እንታይ ማለት እዩ ከም መግቦም ከም ዝግበራሎም? እዚኣ እንታይ ዓይነት ስቱፒድ ዝኾነ ሰብ እያ ኢሉ ኩሉ ሰብ ንእሽተይ ዓቢ ክበልዓኪ ደልዩ ኣሎ። ነዛ ተዛረብክያ ቃል ኣክንዲ ብገለ ጌርኪ ትሓልፍያ፣ በላሕቲ ትኾኒ ብብዙሕ ነገር ምሓለፍክያ። ኣነ እንተዝኸውን ነይረ ከመይ ገይረ ምሓለፍክዋ ነይረ? ወይ ከዓ እታ ዓቐበት እንድሕር ተሪራትኪ ቀስ እንዳበልኪ ብእግርኺ ምኻድ ተኣቢኪ ብፍሑኽ ፍሑኽ ትኸዲ። ብፍሑኽ ፍሑኽ ምኻድ ተኣቢኪ ከዓ ከምዚ ናይ ተመን ብኸብድኺ እንዳተሰሓኪ ምወፀኽያ። ነዚ ዓቐበት ናይ ስሚ ዝበልዋ ገዶ ገደዶ ንዓኣ ምውፃእ ስለ ዝኣበኽያ እንታይ ኣምፂኺ ክትቅይሪ? ስኺ ብኣኽሲ በቃ ስማርት ኮይንክስ ንህዝቢ ኤርትራ ኣሽኪዕክዮ ገለስ ቀደም ኣብ ሳዋ ከለኹ እቲ ሓላፊ ከምዚ ገይሩኒ ደሓር ከምዚ ደጊምኒ ገለ መለልክስ ንዓኣ ክትቅይርያ። ንሕና ከዓ በዚኣ ነላህየኪ። በቲኣ እንድሕር ተሰጊራ ኣላ በዚኣ ናይ ስሚ ንሕና ከዓ በዚኣ ንረግፀኪ። ሕጂ ንሓይሽ እሞ ከዓ ብሰራዊት ኤርትራ ከምዚ ገይሩ እሞ ከዓ ሓላፊ ከምኡ ዝበሃል የለን። ኣይትሓስዊ፣ ኣይትሓስዊ። ሰራዊት ኤርትራ ኣይትፀልምዮ። ኩላትና ኣብ ሰራዊት ነርና። ዋላ ገሊልካ ሃቢ፣ ዋላ ገሊልካ ሃቢ፣ እቲ ሓቂ ግን ክንዛረብ ክንክእል ኣለና። ኩላትና ኣብ ሰራዊት ኢና ነርና። ኣይኮንዶ እዚ ትብልዮ ዘለኺ ከምቲ ዶ ገይሩኒ። ኣብታ እንዳ ሽንቲ ክትከዲ ከለኽሲ ንመራሕ መስርዕኺ ወይ ንመራሕ ጉጅለኺ ኣፍቂድኪ ኢኺ ትኸዲ። ዋይ ትሕስዊ ኣለኺ። ንምንታይ ትሕስዊ? ንምንታይ ትሕስዊ? ስዲ ሎቕማፅ፣ ሎቕማፅ እየ ሎቕማፅ። ኣነ ደኣ ወረቐትኪ ወረቐት ዓዲ ቁልጢ እንድየ ክገብራ ሕጂ። ወረቐትኪ ኣብ ባዕልኺ መፂኺ፣ ባዕልኺ ብኢድኪ ብእግርኺ መፂኺ። ሓደ ኤርትራዊ ምሻሎ ኤርትራዊት ኢኺ። ኣነ መንነትኪ ከርእየክን እየ። ረዚን ዝኾነ በዓል ኣለና። እዚ ቅንያት እዚ ሲ ረዚን ዝኾነ በዓል እዩ። እዚ በዓል እዚ በዓል ናፅነት እዩ። ናይ 30 ዓመት ዝተጋደሉ ገድልን መስገደልን ዝረኣዩ፣ ክንደይ መከራን ሕሰምን ሪኦም፣ ብደርጊ ተጨፍጭፍና፣ መከራ ርኢና፣ ክንደይ ስዋኣት ከፊልና፣ ክንደይ ኣሰንኪልና ሲ ኣብዚ ሰዓት እዚ ሲ ብዛዕባ ሰራዊት ኤርትራ ክትዛረቢ ብዕልግቲ እየ ክብለኪ ኣለኹ። ኣነ ከማኻ ዓይነት በዓለገ ከማ ሪኤ ኣይፈልጥን። በታ ናይ ስሚ ድበልክያ ብኣ ክትከይድ ነይራታ። ብኣ ሰልችዎ መገደፎ ነይሩ፣ ተሰኒዱ ምተረፈ። እቲ ሰብ ከዓ